ዋና ከተማ ኢትዮጵያ መቀመጢት ሕብረት አፍሪካን ዝተፈላላዩ ዓለም ለኸ ትካላትን ዝኾነት አዲስ አበባ ንዕድሚኣ ታሪካን ሽማን እትምጥን ከተማን ምግባር ሃፍትታታ ንምልማዕ ዝተፈላላዩ ፓርክታት ብምህናጽ ዝተጀመረ ስራሕ እዛ ከተማ ሰሓቢትን ውቅብትን ይገብራሎ። አካል ምምልኻዕ ከተማ ከምኡውን ንነበርታ ምቹቲ ድሕንነታ ዝተሓለወት ምዕብልትን ጽሪትን ከተማን ምግባር ዝተጀመረ ኮሪደር ልምዓት እውን አዲስ አበባ ክትመስል ልዑል እጃም የወፍሎ። بكوريدر لمعات صباقا زدمق زلو كتما አዲስ አበባ ንጥዕና ስግኣት ዝነበሩ ከባብታት ወሰናወሰን ሩባታታ ብልምዓት ወሰናወሰን ሩባታት ናብ መዘናግዕን ምቹ ስፍራታት ይቕይሮምሎም። እቶም ሩባታት መደረበይ ጎሓፍን ፈሳስን ኮይኖም ጠንቅጥዕና ዜጋታት እውን እዮም ነይሮም። ቅድም ክብል ንጥፍኣት ንብረትን ህይወትን ነበርቲ ምኽንያት ዝነበሩ ስፍራታት ኣብዚ እዋን ሓምለዋይ ልምዓት ይሳለጠሎምሎም። ካብ እንጦጦ ክሳብ ፍሬንድሺፕ ፒኮ ቦሌ ሳለጥ ዘሎ ልምዓት ወሰናወሰን ሩባታት ኣካል ዝኾነ ፈላማይ ምዕራፍ ካብ እንጦጦ ክሳዕ ቀጨኔ መድሃኒ ዓለም ዘሎ ስፍራ 25 ጉንበት 2018 ዓመተ ምህረት ቀዳማይ ሚኒስትር አብይ አሕመድን ካልኦት ላዕለዎት ሓለፍቲ ስራሕ መንግስቲ ኣብ ዝተረኸብሉ ተመሪቑ እዩ። ለማመን ይከብዳል። አየሩም አምና የተከልናቸው ዛፎች ያሉበት ሁኔታም ራሱ የውሃ ዳር ልማቱ በቀጥታ 96 ኪሎ ሜትር ምልህ ሃይኪንጉ ሲጨመር በጣም ረጅም ነው። ንምእማኑ ዝኸብድ ዓሚ ዝተኸልናዮም ፈልስታት ዘለውሉ ኩነታት ባዕሉ ትልምዓት ወሰንማይ በቀጥታ እዩ 9.6 ኪሎ ሜትር ዝበሃል እምበር እቲ ምሕኮር እንትንውስኽ በጣዕሚ ነዊሕ እዩ። ድሕሪ ቀጨኔ ድማ ቅጽል እዩ። ኣብዚ ኣዝዩ ዘገረመለይ ነገር ኣብ ከባቢ እንጦጦ ስራሕ እንትንጅምር ፈተነ ልምዓት እንጆሪ ተገይሩ ነይሩ። ልምዓት እንጆሪ ኣብ ከተማ አዲስ አበባ ኣብ ከም ዝበለ ኩነታት ኣየር ከም ዝፈሪ ንፈልጥን ነርና። ንፈተነ ተባሂሉ ተጀሚሩ ሎሚ ዝረኣናዮ ውጽኢት ግን ገራሚ እዩ። እንጆሪ ከም ሰማዕኽዎ በብክልተ መዓልቱ ይዝረ ኢሎሞ ከምቡን ዓመት ተጸቢኻ ከም ፓፓየ ወርሓት ተጸቢኻ ዘይኮነስ በብመዓልቱ በብ3 መዓልቱ ዝረ ነገር እዩ። ነዚ ነገር ተነጋፍሖ ዋግኡውን ክቡር እዩ። ንዕዳጋ ውሽጢ ዓድን ወፃን ክነውዕሎ ከም እንኽእል ዘመላኽት ነገር ኣሎ። ኣራንሺ ተተኺሉ እዩ። ሎሚን ቡን ዶግዓ ማዓር ይፈርሎ። ከምዚ ዝበለ ሕርሻ ከተማ ዘሳልጡ ምግቢ ንምፍራይ ዝሕግዝ ፍረምረ ሃገር በቆል ተኽልታት ኣብዚ ዘሎ ማይ ንምግቢ ክንጥቀመሉ ንኽእለሉ ዕድል ዝህብ ስራሕ ኮይኑ የረኺበዮ። በአጠቃላይ ይሄንን ተራራ ወደ ኢኮኖሚያዊ ተጠቃሚነትን ሊያስገኝ በሚችል የቱሪስት መዳረሻ እንዲሆንና ለኑሮ ለከተማችን ምቹ ሆኖ የመዝናኛ ቦታ እንዲሆን በሐፈሻ እዚ ጎዎ ኢኮኖሚያዊ ተረባሕነት ከርክብ ዘኽእል መባጽሕ ዕዶተኛታት ክኸውን ንከተማና ምቹ መዘናግዒ ቦታ ክኸውን እዩ ተሰሪሑ። ፈላማይ በቀዳማይ ሚኒስተር አብይ ዝተመረቐ እንጦጦ ፓርክ እዩ። ንዕኡ ክብ ዘብልን ተወሳኺ ዝኸውን ተወሳኺ ልምዓት ተሊምና ኢና ሰሪሕናዮ። ብጸጋም ወገን ብዙሕ መፍረይ ፍራምረ ኣለና። ጎወ እንጦጦ እንትነጽንዕ መሰረታዊ ነገር ረኺብና ኢና። እዚ ቀላሚጦስ ሕዚ ብዘለዎ እውን ንምርዋሕ ንህቢ ክኸውን ከም ዝኽእል ርኢና ኢና። ካልእ ንፍርያት ፍራምረ ንውሽጢ ዓድን ወፃእን ምድላዋት ንገብር ኣለና። ሕዚ ኣብ ንእሽተይ ቦታ እዩ ተጀሚሩ። ብዙሕ ፍርያት ምፍራይ ተኻኢሉ እዩ። እዚ ከም ጽቡቕ መርኣያ ወሲና ኣብ ዙርያ አዲስ አበባ ምስ ሓረስቶስ ብምርኻብ ንምስራሒና ንትልም ዘለና። በሐፈሻ እዚ ጎ ናብ ዝነበሮ ተፈጥራዊ መንነት ምምላስ ሩባን ወሰን ሩባን እነኺደሉ ስራሕቲ ልምዓት መሰረታዊ ስለ ዝኾነ ጠመተ ሂብና ኢና ሰሪሕና።
ካብ እንጠጦ ዝብገስ ተፋሰስ ሩባ ንምልማዕ ኣብ ዝተኻየደ መጽናዕቲ እቶም ሩባታት ተፈጥራዊ መንነቶም ስኢኖም ናብ መውረዲ ርስሓት ተቐይሮም ነይሮም። ማይ ደሪቑ ካብ ኣባይቲ ዝወፅእ ረሳሕ ፈሳሲ ይኸደሎም ነይሩ እዩ። ኣብቶም ሩባታት ዝነበረ ጸገም በቲ መጽናዕቲ ተራእዩ ንትልሚ እታወታት ብዝኾን መልክዑ ብምፍላይ እዩ ስራሕ ተጀሚሩ። እዚ ልምዓት ተፈጥሮ ናብ ዝነበሮ ምምላስ ዕላማ ዝሓዘ እዩ። ጎቦ እንጠጦ ተጎዛጉዙ ኣብቲ ወሰናወሰን ሩባ ዝነበሩ ዜጋታት ብሰንኪ ሃንደበታዊ ሕጅን ኣብቲ ሩባ ብዝድርበዩ ጉሓፋትን ናብርኡን ህይወቱን ኣብ ሓደጋ ጸኒሑ እዩ። ነቲ ጸገም ንምፍታሕ መጽናዕቲ ብምክያድ እዩ ድማ እቲ ልምዓት ወሰናወሰን ሩባ ስራሕ ክጅምር ተገይሩ። ከመሰረቱ ችግሩን ለመፍታት ልማቱን ከዚህ ተራራ መጀመር ነበረብን። እቲ ጸገም ካብ መሰረቱ ንምፍታሕ እቲ ልምዓት ካብዚ ጎቦ ክንጅምሮ ነርና። ካብዚ ጎቦ ንምጅማር ዝሓሰብና ጎቦ ከም ስፖንጅ እዩ ዘግልግል። ስፖንጅ ማይ ይመጥጥ ንታሕቲ ይሕልፍ። እዚ ጎቦ እንጠጦውን ማይ ንውሽጢ መጢጡ ንታሕተዋይ ተፋሰስ ማይ ክረኽቡ ዓሪቑ ዝነበረ ጎቦ መሊሱ ክለምዕ ናይ ምግባር ስራሕ ኢና ሰሪሕና። 438 ሄክታር ዝሽፍን ጎቦ ሰባት ነይሮም እዮም። ኣእዋም ንምቑራጽ መጓዓዝያን ማሽናትን ኣእትዮም ስለ ዝነበሩ ጥርሑ ተሪፉ ነይሩ እዩ። ሓመድ እንትጉሕጓሕ ሩባታት ማይ እንተሒዙ ሓጋይ ሙሉእ ደረቕ ዝኾነሉ እዩ ነይሩ። ነዚ ንምፍታሕ ካብ ዝስርሑ ስራሕቲ ንቀላሚጦስ ብሃገር በቆል ተኽልታት ምትካል ከም ትልሚ ሒዝና ኢና ጀሚርናዮ። የተፈጥሮን ወደ ነበረበት የመመለስን ዓላማ የያዘ ነው። በውስጡ ላይ በርካታ ሬስቶራንቶች፣ ሱቆች ተፈጥሮ ናብ ዝነበሮ ናይ ምምላስ ዕላማ ዝሓዘ እዩ። ኣብ ውሽጡ ብርክ ዝበሉ ሬስቶራንታት፣ ድንኳናት፣ መፍረይ ቦታ፣ ፍራምረ ተኽልታት ዝፈሪሉ ቦታ፣ ዕምባባታት ዝለምዕሉ ቦታ፣ ስራሕቲ ግድባት፣ ዝተወሰነ ቀላሚጦስ ብሃገር በቆል ተኽልታት ዝትከኣሉ ስራሕ እውን ወጊና ኢና። መጻውቲ ህፃውንቲ ብእግሪ ጉዕዞ ዝግበረሉ መንገዲ፣ መሕኾሪ ቦታ ብፍላይ ካብቲ ጎቦ ንላዕሊ ወፂና ናብ መበገሲኡ እንኸደሉ መንገዲ ኣሎ። ኣብዚ ጎየይቲ ኣትሌታት ካልኦት እውን ነበርቲ ከተማና ወይ በጻሕቲ ሃገር መጺኦም ዝሓኽሩሉ መንገዲ ኣለዎ። መንገዲ ሳይክል ክሳብ ፒኮክ ዝበጽሕ ኣሎ። 1038 ሄክታር መሬት እዩ ዝሽፍን። ማእኸላይ ከተማ ክንዲ ምህናጽ እዩ ዝቝጸር። ፕሮጀክት ልምዓት ወሰናወሰን ሩባ መንገዲ እግረኛታት፣ ድልድላት፣ መሰጋገሪ ብሽክለታ፣ ድልድላት መጓዓዝያ ተሰሪሕሉ እዩ። ኣብ የማነ ጸጋም እቲ ሩባ ተመዓዳድዮም ዝርከቡ ህዝብታት ንምርኻብ ድማ ኣዝዩ ሓጋዝ እዩ። ኣብ ክፍለ ከተማ ጉለሌ ዝነበረ ሕቶ ልምዓት እውን ዝመለሰ እዩ። የኢንቨስትመንት ጥያቄ ነበር እዚ ክፍለ ከተማ ላይ። ኣብዚ ክፍለ ከተማ ሕቶ ኢንቨስትመንት ነይሩ እዩ። እዚ ልምዓት ምስ ተጀመረ ካብ እንጠጦ 4 ኪሎ ዝለምዕ ኮሪደርን እዚ ልምዓት ተፋሰስ ሩባታት ብሓደ ተደሚሮም ንሕብረተሰብ እዚ ክፍለ ከተማ ሕቶ ነዊሕ እዋን ዝመለሰ እዩ ምባል ይከኣል። ካብዚ ወጻኢ ኣዝዮም ሃገራዊ ስትራቴጂ ዝኾኑ ሽቶታትናን ከም ሃገር ዝተቐመጡ ትሩፋት ሌማት ኣብዚ ከተማ ተግባራዊ ክንገብር ይኽእለና ኣሎ። 200 ዝኸውን ቆፎ መዓር ኣለና። ኣብዚ ክፍለ ከተማ መዓር የፍሪ ዝነበሩ ኣብዚ ኣብ እንጠጦ መጺኦም መዓር ከፍሪ ጌርና ኣለና። ፍርያት መዓር ሱቕ ኢልና ዝጀመርናዮ ኣይኮነን። ተፈጥራዊ ባህሪ እዚ ጎቦ እንትነጽንዕ ንነዊሕ እዋን ቀላሚጦስ ጥራሕ ሒዙ ንኻልእ ቁጠባዊ ረብሓ ስለ ዘይወዓለ ነዚ ንምቕያር ዝረኸብናዮ እዚ ንፍርያት ንህቢ ጽቡቕ ምዃኑ ኢና ሪና። ፍርያት እንትጅምር እውን ንዕዳጋ ውሽጢ ዓዲ ዓበይቲ ሆቴላት ይቕርብ እዩ ዘሎ። ሰደድ ንምግባር እውን ሙሉእ ምድላው ይገብር ኣሎ። ከም ምምሕዳር ከተማ ነዚ ስራሕ እንትንሰርሕ ብዙሕ ኢንቨስትመንት እዩ ዝሓትት። ካልኦት ኣብ ከተማና እናሳልጦም ህንጸት ሆስፒታላት፣ ሜጋ ፕሮጀክታት፣ ልምዓት ኮሪደር፣ ስራሕቲ ምገባን ካልኦትን ሰብ መሰረት ዝገበሩ ስራሕትና እንታይ አቋረጽና ጎና ጎኒ ነኺዲና ዘለና። የተሽከርካሪ መንገድ የቀጨኔ አካባቢ ህዝብ እዚህ ጋር በጣም ይጠይቅ ነበረ።
ህዝቢ ከባቢ ቀጭኔ መንገዲ ተሽከርከርቲ ይሓትት ነይሩ እቲ መንገዲ ህዝቢ ከም ዘራኸበሉ ጌርና ሰሪሕናዮ ኢና ጽቡቕ መንገዲ ኣስፋልት እዩ ተሰሪሑ እቲ መንገዲ ምስ ዝተፈላለዩ ከባቢታት ዘራኽብ እዩ ክልተ ዓበይቲ ሓደሽቲ ድልድላት ሰሪሕና ኢና ንነባራት እውን ኣሐዲስና ጽባቐ ወሲኽና ሰሪሕና ኣለና ማሕበረሰብ ተራኺቡ እዩ በብ መንገዱ እንትንኸይድ መጻወቱ ኩዕሶ ሜዳ ንረክብ ኢና መጻወቱ ቆልዑ ሓድሽቲ ዓይነታት ስፖርት እውን ኣሎም ልዕሊ 4 ኪሎ ሜትሮ ሃይኪንግ መንገዲ ኣሎ ሕዚ ብዛዕባ ሃይኪንግ እንትንዛረብ ካልኦት ሃገራት ፍሉያት ኮይኖም ስለዝተፈጠሩ ጌርና ኢና ንሓስብ ሕዚ ብዛዕባና ንዛረብ ዓርስና ነፋልጥ ይሄ ልማት በተለይ ለጉለሌ ክፍለ ከተማ አጠቃላይ የክፍለ ከተማውን ተወዳዳሪነት በከፍተኛ ሁኔታ ያሳደገ እዚ ልምዓት ብፍላይ ንክፍለ ከተማ ጉለሌ ተወዳዳሪ ንክትኸውን ዝገብር እዩ ንነበርቲ ምቹ ዝኾነ ንዕደተኛታት መባጽሕ ክኸውን ብምግባር ኢኮኖሚያዊ ረብሓ ኣለዎ ንብዙሓት ዕድል ስራሕ ፈጢሩ እዩ ኣብ ኩሉ ካብ እንጦጦ ክሳብ ፒኮክ ቦሌ ኣብ ዘሎ ልምዓት ተፋሰስ ወሓስሩባታት ልዕሊ 26000 ዜጋታት ስራሕ ኣብ ዝሳለጠሉ ግዜ ዕድል ስራሕ ተፈጢሩሎም እዩ ንቐጻሊ ፍርቂ ዝኸውን ቀዋሚ ኮይኑ ንኽቕጽል ዝብል እምነት እዩ ዘሎ ሬስቶራንት ድንኳናት ፈራምረ ዝፈርየሎም ቦታታት ኩሎም ዕድል ስራሕ ዝፈጥሩ እዮም ብዙሓት ንዛ ከተማ ዘድልዩ ንጥዕና ውሕስና ምግብን ምስ ሃገራዊ ስትራቴጂታት ዝተናበቡ ብዙሓት ስራሕቲ ተሰሪሖም እዮም ብፍላይ ክፍለ ከተማ ጉለሌ ምስ መንገዲ ተበጻሒነት ልምዓት የልዕልዎ ዝነበሩ ሕቶ ብስፍሓት ዝመለሰ እዩ ብርክ ዝበሉ መጻውቲ ህፃናት እውን ኣለው እዞም መጻውቲ አዲስ አበባ ህፃናትን ምዕባይ ተመራጺት ከተማ ንምዃን ዝሓዘቶ ራእይ ዝተኻተቱ እዮም ኣብ እንጦጦ ዝነበረ በዝሒ ዘለዎ ተኽሊ ቀላሚጦስ ካብቲ በሪኽ ቦታ ክወርድ ዝነበረ ማይ ብምምጣጥ ታሕተወት ተፋሰስ ሩባታት ካብ መንበረ ኣባይቲ ዝወፅእ ረሳሕ ፈሳሲ ዝውሕዘሎም ኮይኖም ጸኒሖም እዮም ቀላሚጦስ በሃገር በቆል ኣግራባት ክትካእ በዚ ድማ በዝሒ ዘለዎ ማይ ክሕዝን ንታሕተወት ተፋሰስ ሩባታት ዓቕሚ ማይ እንዳዓበየ ከም ዝኸድውን ተሓቢሩ እዩ ባህር ዛፍ በተፈጥሮ በከፍተኛ ደረጃ ውሃ የሚመጥ ስለሆነ ድርቀት ያስከትላል ቀላሚጦስ በተፈጥሮ አዝዩ ማይ ዝስሕብ ብምዃኑ ድርቅ የስዕብ እዩ ነቲ ቀላሚጦስ እንዳወገድና ሃገር በቆል ተኽልታት እንዳስፋሕና እንትንኸይድ እቲ ጎቦ ብዙሕ ማይ ይሕዝ ወይ ይዓቁር ንታሕተዋይ ተፋሰስ ድማ ዓቕሚ ማይ እንዳዓበየ ይኸይድ ቀላሚጦስ ዝበዝሖን ዝተላዓሎን ከባብታት ካብ ብሕዝኡ ይፍለ እዩ ሃገር በቆል ተኽልታት ዘለውሉ ዝተፈላለዩ ጽባቐ ኣለዎ ኣብ እንጦጦ ዘሎ ኩሉ ቀላሚጦስ ብምልዓል ብሃገር በቆል ተኽልታት ምትካእ ከድሊ እዩ ንምንታይ እንተይልና ንሓለዋ ሓመድን ማይን ንምህናጽ بحفشا زحلي نمهناتون قلامطوس بمقلاي بهاجر بقول تخلطات متكا أدلاي مخاوني إمن بفلاي زجرمنن زحقوسن النجر جو سلزخونه زنام تمس حمد توقعقيو سلزخيد نتحمد نمكل خالص تسرحو زالاتاتن كترتاتن بسمويا كونسو يوم تسريحهم توسع بزمت سواتي يكونن مراد كتما ساينتستاتن فلاتاتن يكونن صريحمو أبقتر زلو نبارينا نختماون أستواصو كجورو زغل فلتات بقعت كم زلو زرع كله يكونسو أو جو سرحو زالا ويكتري انترى كام ماشين وصاي بيدي سرحي تبايلو أي حساب أبي تبيع بيمانة أجام أنت نخيد استفلالي فلتات بقعتاتنا لو نعوم التحوار موداد ناف كتمان ناف قطرن ناي قطر دما ناف كتمان ممسات النخل حقرنا من ملخع ملوات كم النخل زرع كله يو بروجكت وسنا وسن رواتات ببزح جزء استزاربنا له أدلاينتو زجلسنا يو قداي قانت قناه لو من تنرؤجن كم زبالة سرح نيتيبيع قنديناي أدلاي مخانو كرخي ليه يكون سوار دروج كتر سرا بركان سرا بترينج كفارو ويم زنابوها ما قريا غدغادوچ كفارونا بغابيون سرا بتام يتكانو حرستت كونسو بسرحاتي قدب غداغود معقور زناب ماين سرحاتي غاوينن ازيوم زفلطو بيونسكوون استمزغبه سرح زلوون بمخانو او ايتيوبيا زل خلتيو نزوم حرستت كونسو لعلي 600 كيلومتر تغعزنا اينا غابزنايوم نتيجوا مسؤوم بمخان كمي كم سرحنا تلمنا ازي بملؤ تحاصير زلو بحمدن امنن ترايو
እዚ ዕላማ ኣሰር ሓምላዋይ ኣሰር ሒዘ ንእትሰርሕ ሃገር ዓብዪ ትርጉም ዘለዎ እዚ ጎቦ መሊሱ ከድሕን ዝገብር እዩ ጽባቐ ኣለዎ ማይ ንውሽጢ ክሰምጥ እዩ ዝገብር ሓመድ ከይጉሕጓሕ ሩባታት ናብ ተፈጥሮኣዊ መንነቶም ክምለሱ ዝገብር እዩ ኣብ ከተማ ዝህሉ መጠን ማይ ክውስኽ ጉድጓድ ተኳዒቱ ማይ ከውፅእ ዝኽእል ኣብዚ ብዝህሉ መጠን ማይ እዩ እዚ ጎቦ ተፋሰስ ኣባይን ኣዋሽን መበገሲ ቦታ እዩ እቲ ፕሮጀክት ጸገማት ዝፈትሕ ሜላ መነባብሮ ነበርቲ ዘመሓይሽ ሰባት ክንቀሳቀሱ ዘኽእል ከባቢ እውን ፈጢሩ እዩ ንክፍለ ከተማ ጉለሌ ድማ ተወዳዳሪት ክትከውን ዝገብር እዩ በኢኮኖሚ ዝቅተኛ ማህበረሰብ የሚኖርበት አካባቢ ነው بإيكونومي تحت محبرة سب زنابر اللو خبابيو كساب بيكوك أبل زلو 56 شح زخون زيقا عدل سراح رخيبو أبزحا أبزي تفاسس لمعات زنبريو حقوسيو إذا محبرة سب حبيرنا يساريحهم دقنا كاب اند أرك إواتيوم ناب كافي آتيوم يوم سراح زجميرم زتفلاليو قلقالو توهاب تتكالات يمرح لو كمون يونن لو بزحات عدل سراح رخيبهم يوم مسرحي بوتاون سارحنا إنا كافي ريستورانت كلهم مخنياتات اللوم مراخبي منقدي قوبتات كلهم نكفل كتما قول اللي أمسيلنا أنا سرحنا يوم كلهم عودات زقبار اللوم كرصا أرصاون بقبو زتقمت الليو أبك كبابي هايكينج أثليتاتنا ملسنا كند تزخبرونا حاولتي زقمتنا الليو ኒል አዲስ አበባ ነዋሪዎች ከሌላም ቦታ እየመጡ አዲስ አበባ ለሚጎበኙ ሰዎች ያለኝ መልእክት أنا ننبرت كتما دي سابا كاف كالي كاف مسيوم عدوت نزقبر سبات زلن ملأختي نقونقو أبسمون حدا جزا خلتا معلتي أبين تطو كساب كتاني بياسات تتقوعزو أيرو زحل سلسخونة سمعيت دخام كي تسمعكم بزح نقر اندار أخم أكالكم كتهان تدخليهم هقركم نمفلات نمنا استرافة تهاليو نمملا كاف مرأي حليفكم أبزبوتا كامركا وزا فلتت ترخبولو من قد سلازيلة مرأي مأمانيمو مسيخم رأيو كبير دلي بحافشا كابن تطو كساب بولي زلو بروجكتات وسناو سنروبا أبزها تزازيمي كابزي أمريقنا زلنا وزاي زغري بوتاتات اللو نعم دما أبزغت الانتنا مرق كساب سلستوارح كساب بيكوك زلو ملو بمول سراح كجماريو زي نهزب كتمانا عبي بسراتيو نيتيبيا عبي بسراتيو مس بزوحات تكالات فتينايو أي سمرن زبالة سراح هاقر بقول أقداو بمناقسي بزنقد كونتات اتخبابي ماي بزلوت سراح تسريح الله حزي زترفنا زيادة مصراي اتماي ناب مستاي مقلقال مسقارنيو لومي زرعنايو جن زنعديو نبرتع نسرح حزبنا سراح يدلي هقرنا سراح تدليا تبرتعنا تسارحنا النواخ نوغزي تزيها الليو النحاسو عبيت كنعوتنا يا كتماتشن نواريوش نو ايوت يا غاراتشن نو تزنانوبت زنابلوبت راساچون منفساچون አድሱበት አካላችሁን አጎልብቱበት ነበርት ከተማና ንዑር አይዎ ናይ ሓባርና እዩ ተዘናግዕሉ ዓርስኹም መንፈስኹምን አሐድስሉ አካልኹም አጎልብትሉ ማሕበረሰብ እዚ ከባቢ በሓደ ምሳና ኢኹም ሰሪሕኹም ካብዚ እንትነልዕለኩም መንበሪኹም እንትንቀይር እንደሐገዝኩምና ስለሰራሕኹም ደጊምና ነመስግን ኣብዚ ፕሮጀክት ዝተሳተፍኹም ሰብ ሞያ ኩልኹም ኣዝየ መስግን